ሰላም ዝኸበርኩም ተኸታተልቲ መደብና፣ ንሎሚ ኸኣ ኒጀርን ፈረንሳን ካበይ ናበይ ኣብ ትሕቲ ዝብል ኣርእስቲ ንህልው ኩነታት ኒጀር መበገሲ ጌርና ካብ መርበብ ሓበሬታ ፈርስት ፖስት ንዝረኸብናዮ ትንተና ንዓኹም ብዝጥዕም ኣዳሊና ናባኹም ነብሎ። ምክትታልኩም ንዕድም። ኒጀርን ፈረንሳን ካበይ ናበይ? ኣብ ኒጀር ኣብ ዝሓለፈ ዕለት 30 ሓምለ 2023 ድሕሪ ዝተኻየደ ዕልዋ መንግስቲ፣ ደገፍቲ ናይቲ ዕልዋ ዘካየደ ኣካል ናብ ኤምባሲ ፈረንሳ ኣብ ኒጀር ብምኻድ ኣብ ኣፍ ደገ እቲ ኤምባሲ ኮይኖም ባንዴራ ፈረንሳ ብምቅጻልን ዕግርግር ብምግባርን ቁጥዐኦም ኣብ ልዕሊ መንግስቲ ፈረንሳ ከም ዝገለጹ መብዛሕትና ዝተዓዘብናዮ እዩ። ኣብቲ እዋን ከኣ ፕሬዚደንት ፈረንሳ ኢማኑኤል ማክሮን ኣስታት 600 ዜጋታቱ ብህጹጽ ካብታ ሃገር ክወጹ ኣዚዙ ምንባሩ ዝዝከር እዩ። እዚ ዕልዋ መንግስቲ ዋላ እኳ ጸረ ዲሞክራሲ ይኹን ጸረ ዕንደራ ፈረንሳ እውን እዩ። ኩሉ ንፈረንሳ ዝምልከት ከም ኤምባሲ፣ ባንዴራ ሃገረ ፈረንሳ፣ ከምኡ እውን ኣብታ ሃገር ዝርከብ ወተሃደራዊ መዓስከር ፈረንሳ ከኣ ካብ ቀንዲ ዕላማታት እዚ ዕግርግር ኮይኑ እዩ ተረኺቡ። ግን ስለምንታይ ናብ ናይ ፈረንሳ ጥራይ ዘተኮረ ኮይኑ? ስለምንታይ ናይ ካልኦት ሃገራት ምዕራብ ዕላማ ዘይተገብረ? እቲ መልሲ ናብ መግዛእቲ ፈረንሳ ብፍላይ ኣብ ኒጀር ብሓፈሻ ኸኣ ኣብ ምዕራብ ኣፍሪቃ እዩ ዝወስደና። እዚ ዞባ እዚ ኣብ መወዳእታ 19 ክፍለ ዘበን ክሳብ ካልኣይ ኲናት ዓለም ዝዛዘም ኣብ ትሕቲ መግዛእቲ ፈረንሳ እዩ ነይሩ። ዘይከም ዝበዝሓ ሃገራት ኤውሮጳ ኸኣ ሕማቕ ዕድል ኮይኑ ድሕሪ ምብቃዕ መግዛእቲ እውን ህላውነትን ጽልዋን ፈረንሳ ካብተን ትገዝአን ዝነበራ ሃገራት ኣይረሓቐን። ስለምንታይ እዩ ግን ዘይረሓቐ? እዚ እምበኣር ናብ 16 ክፍለ ዘበን ናብቲ ተገዳስነት ፈረንሳ ኣብ ልዕሊ ኣፍሪቃ ዝጀመረሉ እዩ ዝመልሰና። ፈረንሳ ሳልሰይቲ ዝዓበየት ኣብ ንግዲ ጊላታት ካብ ኣፍሪቃ ምጉዓዝ ትነጥፍ ዝነበረት ሃገር እያ። ኣስታት 1.3 ሚልዮን ጊላታት ከኣ ካብ ኣፍሪቃ ናብቲ ኣብ ኣሜሪካ ዝነበረ ግዝኣታ ወሲዳ እያ። እንተኾነ ካብዚኣቶም እቶም ኣስታት 200,000 ኣብ መንገዲ ዝሞቱ እዮም። እዚ ጊላታት ናይ ምንጋድ ስራሕ ኣብ ዝዓበየሉ እምበኣር ፈረንሳ መሳለጢ ዝኾና ወደብ የድልያ ነይሩ። ነዚ ተኸቲሉ ኸኣ ኣብ 1659 ኣብ ሴንት ሉዊስ ሴኔጋል ወደብ ሓዘት። ንነዊሕ እዋን ከኣ ተገዳስነት ፈረንሳ ኣብ ገማግም ባሕሪ እዩ ተደሪቱ ነይሩ። ኣብ 19 ክፍለ ዘበን ግን ነዚ ገማግም ጥራይ ዘተኮረ ዓመፅ ንማእከል ኣፍሪቃ ክኣቱ እዩ ተቐሲቡ። ነዚ ኸኣ ክልተ ምኽንያታት ነይሮሞ። እቲ ሓደ ውሽጣዊ ጉዳይ ኮይኑ ኣብቲ ሃገራት ኤውሮጳ ዝገብርኦ ዝነበራ ናይ ውድድር መድረኽ ኣፍሪቃ ዘማእከለ ናይ ምምዕባልን ምሕያልን ውድድር እዩ ነይሩ። እቲ ካልኣይ ከኣ ብቐንዱ ድሌታት ባህርያዊ ጸጋታት ኤውሮጳውያን ሃገራት ነቲ ዝምዕብል ዝነበረ ፋብሪካታተንን ቁጠበአንን እዩ። በዚ ኸኣ ነዚ ገማግም እዚ ወርቃዊ ገማግም ኢለን እየን ዝሰምዮ ዝነበራ። እዚ ኸኣ ካብቲ ኣብዚ ከባቢ ዝርከብ ወርቂ፣ ነዳድን ካልእ ጸጋታትን ተበጊሶም እዮም። እምበኣር ምስፍሕፋሕ ፈረንሳ ካብቲ ኣቐዲማ ሒዛቶ ዝነበረት ቦታ ካብ ሴኔጋል እዩ ዝጅምር። ኣብ 1854 ጀነራል ሉዊስ ፊዘር ከም መንግስቲ ናይ ፈረንሳ ግዝኣት ተመዘ። ብቐጥታ ኸኣ ምስፍሕፋሕ ፈረንሳ ናብ ጋምቢያ ቀጸለ። እቲ ቀንዲ ዕላማ ግን ንኒጀር ደልታን ንማሊን እዩ ዝነበረ። እንተኾነ እቲ ዝነበረ ዓቕሚ ናይ መግዛእታዊ ሓይሊ ነዚ ዝምጥን ኣይኮነን ብምባል ነቲ ናይ ኒጀር ማሊን ምስፍሕፋሕ ንግዚኡ ኣጽንሕዎ። እንተኾነ ከም ንፈልጦ ሃገራት ኤውሮጳ ብዘይ ጸገም ንሃገራት ኣፍሪቃ ክማስሓ ከለዋ ፈረንሳ ነዚ ንግዚኡ ኣቋሪጻቶ ዝነበረት ትልሚ ኣብ 1880ታት ከም ብሓድሽ ጀመረቶ። እዚ ኣብ ኣፍሪቃ ግዝኣትካ ናይ ምውሓስ ከኣ ኣብ መንጎ ሓያላት ሃገራት ኤውሮጳ ቁሩብ ዘይምርድዳእ ኣስዒቡ ነበረ። ነዚ ተኸቲሉ ኸኣ እዩ ጀርመናዊ ቻንስለር ኦቶ ቮን ቢስማርክ ኣብ መንጎ ኩለን ሃገራት ኤውሮጳ ናብ በርሊን ጻውዒት ብምግባር ሓደ መደብ ዘውፅአ። ዋዕላ በርሊን 1885። ዋዕላ በርሊን ንኣፍሪቃውያን ዘየማእከለ ክንሱ ኣብዚ ዋዕላ ብኸመይ ኩላተን ረብሓታተን የውሕሳ ብምርድዳእ ስምምዕ ፈረማ። ኣብ 1880ታት 80 ሚእታዊት ካብ ህዝቢ ኣፍሪቃ ብነጋውስ ሱልጣናት ከምኡ እውን መራሕቲ ቀቢላታት እያ ትምራሕ ዝነበረት። ኣብ ዓመተ 1900 ከኣ ኣስታት 90 ሚእታዊት ካብ ኣፍሪቃ ኣብ ትሕቲ መግዛእቲ ኤውሮጳ ኣተወ። ኣብዚ ግዜ እዚ ኸኣ ኒጀር ኣብ ትሕቲ መግዛእቲ ፈረንሳ ዝኣተወት። ኣብ 1899 ክልተ ፈረንሳውያን መራሕቲ ከኣዮም ነዚ ኒጀር ናይ መሓዝ ስልጣን ተዋሂብዎም ዝወፈሩ። መራሒ እቲ ተልእኾ ኮይኑ ዝተመዘ ካፕቴን ፖል ቮሌት ከምኡውን ተሓጋጋዚኡ ጁልየን ቻኖይን እዮም። ንኽልቲኦም ዘመሳስል እንተነይሩ ኸዓ ደማውያንን ጨካናትን ምንባሮም እዩ። ካብ ሰኔጋል ተበጊሶም ከዓ ንኒጀርን ንጫድን ንምሓዝ ከምኡ እውን ንሱዳን ዝኣክል መጽናዕቲ ምግባርን እዩ ዝነበረ ዕላምኦም። ካፕቴን ቩሌት ኣብቲ ኣብ 1896 ብመሪሕነቱ ንቡርኪና ፋሶ መሓዝ ዝተገብረ ስርሒት ዓብ ስም ኣጥርዩ ነበረ። ከምኡ እውን ነካስን ኣዝዩ ኣረሜናውን እዩ ዝነበረ። ዝተዋህቦ ተልእኾ ኸዓ ብብዙሕ ኣስማት ይጽዋዕ ነበረ። ናይ ሞት ፈተነ፣ ኣፍሪቃዊ ኣፖካሊፕስን ካልእን ድማ ይበሃል ነበረ። ሓደ ካብቶም ደማውን ኣረሜናውን ምዕራፍ ኣብ ታሪኽ መግዛእቲ ዓለም ከኣ እዩ ዝበሃል። ተልእኾ ቩሌት እኹል ምወላ ወይ ስንቂ ኣይነበሮን። ስለዚ ኸዓ ኣብ ዝኣተወ ዓዲ ብዙሓት ሰባት ተሰከምቲ ንብረቱን ስንቁን ይገብሮም ነበረ። ነዚ ፈቓደኛታት ምስ ዘይኮኑ ኸዓ ዓዲ ምልእቲ ብስሕለት ይቐትላ ነበረ። ነቶም ዝተኸተልዎ እውን መግቢ ይኹን ካልእ መሃቢ ኣብዮም ስለ ዝነበረ፣ በዚ ንዘማርሩ ኸዓ ሰብኣይ ይኹን ሰበይቲ ወይ እውን ህፃን ብጭካነ ይቐትሎም ነበረ። ካብቲ ኩሉ ጭካኔ ኸዓ ጥይት ንኸይከስር ብስሕለት ሳንጃ ይቐትሎም ምንባሩ እዩ ዝግለጽ። እዚ ዓይነት ጭካነ ኸዓ ኣብ ኩሉ እቲ ካፕቴን ቩሌት ዝኣተዎ ቦታታት ነበረ እሞ ወሪኡ ክሳብ ቤተ መንግስቲ ፈረንሳ ፓሪስ በጽሐ። ነዚ ስዒቡ ኸዓ መንግስቲ ፈረንሳ ካፕቴን ቩሌትን ቻኖይንን ኣብ ትሕቲ ቀይዲ ክኣትዉ ኣዘዘ። እዚ ኸዓ በቲ ኣብ ማሊ ዝነበረ ሓይሊ ፈረንሳ ክትግበር እዩ ተኣዚዙ። ኣብ ማሊ ዝነበረ ሓይሊ ትእዛዝ ከተግብር ንካፕቴን ቩሌትን ቻኖይን ተኸቲሉ ኣብ ዝኸዱ ዓድታት እኳ እንተሰዓቦ፣ ሙሉእ ዓዲ ጸኒቱ ብደም ተሓጺቡ፣ ደቂ ኣንስትዮ ብጭካነን ኣብ ኣግራብ ተሓኒቐን ጸንሖም። ከምኡ እውን ኣብ ገለገለ እቶም ኣብቲ ዓዲ ዝተረፉ ደቂ ዓዲ ብጽልኢ ባንዴራ ፈረንሳን ፈረንሳውያንን ተሰቂቖም ጸንሕዎ። ኮይኑ ግን እቲ ሓይሊ እውን ንካፕቴን ቩሌት ተሓጋጋዚኡን ኣብ ትሕቲ ቀይዲ ከእትዎም ኣይከኣለን። ድሕሪ ዝተወሰነ ግዜ ኸዓ ካፕቴን ቩሌትን ተሓጋጋዚኡን ብገዛእ ወተሃደራቶም ተቐንጸሉ። እቲ ተልእኾ ኸዓ ቀጸለ። መግዛእቲ ፈረንሳ ናብ ሃገራት ሳህራ ድማ ሙሉእ ብሙሉእ ተሳኽዐ። ፈረንሳ ርእሰ ከተምኡ ዳካር ዝገበረ ንሸሞንተ ግዝኣታት ኣብ ኣፍሪቃ ኣውሓሰት። እተን ኣብ ግዝኣታ ዝኣተዋ ሃገራት ሞሪታንያ፣ ሰኔጋል፣ ማሊ፣ ጊኒ፣ ኣይቮሪ ኮስት፣ ቡርኪና ፋሶ፣ በኒን ከምኡ እውን ኒጀር እየን። ብሓፈሻ ኸዓ ብፈረንሳ ምዕራብ ኣፍሪቃ ወይ ፍሬንች ዌስት ኣፍሪካ ተባሂሉ ተጸውዐ። እቲ ዘገርም ከዓ ሸሞንተ ዕጽፊ ናይታ ኣብ ኤውሮጳ ዝነበረት ሃገረ ፈረንሳ ምንባር እዩ። እሞ ብኸመይ ደኣ ይቆጻጸርዎ ነይሮም ዶ ትብሉ? እወ፣ ልክዕ ከምቲ ክሕዝዎ ከለዉ ዝገበርዎ እዩ፣ ብጭካነን ግፍዕን። ልክዕ እዩ። ኣብ መጀመርያ 10 ዓመታት ብዙሕ ዝሕንግድ ኣንጻር ዓመጾም ክቐውም ዝፍትን ነይሩ እዩ። ንኣብነት ኣብ 1916 ታሬክ ዝበሃል ኣብ ሰሜናዊ ሳህራ ክፋል ኒጀር ዝነበረ ሓይሊ ቀቢላ ብዙሕ ናይ ኣይግዛእን ብድሆታት ኣበጊሶም ነይሮም እዮም። እንተኾነ ፈረንሳ ብዙሓት ተዋጋእቲ እዮም ነይሮማ። ኣስታት 2.3 ሚልዮን ኣብ ቀዳማይ ኲናት ዓለም፣ ኣስታት 1 ሚልዮን ከዓ ኣብ ካልኣይ ኲናት ዓለም ንፈረንሳ ወኪሎም ዝተዋግኡ ግን ፈረንሳውያን ዜጋታት ዘይኮኑ ኣካላት ነይሮማ። እዚ ኸዓ ብድሕሪ ካልኣይ ኲናት ዓለም ኣብ 1946 እዩ ኣኽቲሙ። ብድሕሪ እዚ ኸዓ ኒጀር ምስተን ካልኦት ግዝኣታት ፈረንሳ ብነዊሕ ገመድ ዝተኣስረት ግዝኣት ስግር ባሕሪ ግዝኣት ፈረንሳ ኮነት። እዚ ኸዓ ወንበር ፓርላማ ዘለዋ፣ ምርጫ ዝግበረላ፣ ፖለቲካውያን ሰልፍታት ዘለዋ ሃገር ኮነት። ሓንቲ ካብ ኣገደስቲ ሰልፍታት ከዓ PPN ትበሃል ነበረት። PPN ፕሮግረሲቭ ፓርቲ ኦፍ ኒጀር ንምባል እዩ። ክልተ ፖለቲከኛታት ከዓ ኣብዛ ሰልፊ ጎሊሖም ዝረኣዩ ነበሩ። ሱር በተኽ ፖለቲካዊ ለውጢ ዝደሊ ጂቦ ባካሪ ከምኡውን ማእከላይ መርገጺ ዝነበሮ ሃማኒ ዲዮሪ እዮም ዝበሃሉ። ከምኡውን ኣዝማድን ቀንዲ መተሃላለኽትን እዮም ነይሮም። ኣብ 1958 ከዓ ፈረንሳ ሓደ ቅዋም ኣጽደቐት። እተን ኣብ ግዝኣታ ዝነበራ ሃገራት ከድምጻሉ ዘለወን ቅዋም ረፈረንደም ዓይነት ማለት እዩ። እዚ ኸዓ ሃገረ ኒጀር ኣብ ግዝኣታ ፈረንሳ ዶ ትጽናሕ ዋላስ ሓራ ትኸውን ዝውስን ነበረ። እቶም ኣብቲ ሰልፊ ጸለውቲ ዝነበሩ ኣዝማድ ከዓ በበይኑ ምርጫ ሓዙ። ሱር በተኻዊ ለውጢ ዝደሊ ባካሪ ኣደመ ወይ እውን ሓራ ክወፁ ኣድመጸ። እቲ መቀናቕንቱ ዝኾነ ሃማኒ ዲዮሪ ግን ሙሉእ ናጽነት ክህልው ኣይመረጸን። ኣብ ክንድኡ ርእሰ ምሕደሩ ዓብዩ ኣብ ትሕቲ ፈረንሳ ክጸንሕ ወሰነ። በዚ ኸኣ 72% ካብ ህዝቢ ኒጀር ኣድሚጹ ነቲ ቅዋም ኣጽደቖ። ኣብ 1958 ከኣ ሃማኒ ዲዮሪ ፕሬዚደንት ሃገረ ኒጀር ኮይኑ ተመርጸ። እቲ ዛዕባ ኸኣ ቀስ ብቐስ ክሳብ ሰሜናዊ ሰሃራ ክፋል እታ ሃገር ለሓመ፣ ዝበዝሕ ከኣ ሰዓቦ። ብድሕሪ እዚ ፈረንሳ ኣብ 1960 ንኒጀር ናጽነታ ሃበታ። ሃማዲ ዲዮሪ ከኣ ደጊሙ ፕሬዚደንት እታ ሃገር ኮይኑ ተመርጸ። ንኹለን ሰልፍታት ከኣ ዓጸወን። ንኹሎም መቀናቕንቱ ኣደስኪሉ ኸኣ ውልቀ መላኽነት ተተሓሓዞ። እቲ ታሪኽ ኣብዚ ተወደአን። ፈረንሳ ንሃገራት ምዕራብ ኣፍሪቃ ከም መርዛም ቀመምያ ኮይናተን። ምኽንያቱ ጽልዋኣን ህላውነታን ብቐሊል ከልግስ ኣይከኣለን። ፍራንስ ኣፍሪክ ብዝብል ቅጽል ህላውነቱን ጽልውኡን ኣይሓደገን። እዚ ኸኣ ውጽኢት ሓሳብ ናይ ቅድም መራሒ ፈረንሳ ዝነበረ ፕሬዚደንት ቻርለስ ዲ ጉሌ። ንሱ ኣብ 1962 ንፈረንሳን ኣፍሪቃውያን ግዝኣታ ዝነበራን ዘተሓሕዝ ኣርእስቲ እዩ ኣልዒሉ። እዚ ኸኣ ኣብተን ሃገራት ብልሽዋት መራሕቲ ብምፍጣር ወተሃደራዊ ሓገዛትን ከምኡ እውን ቁሩብ ረድኤትን እንዳሃብካ ህላውነትካ ብምርግጋጽ ጽልዋኻን ጥቕምኻን ምውሓስ ዝብል እዩ ነበረ። በዚ ኸኣ ልዕሊ 1000 ናይ ፈረንሳ ኩባንያታት ኣብ ምዕራብ ኣፍሪቃ ብምውፋር ካብ ዓለም ሳልሰይቲ ዝዓበየት ኣውፋሪት ኣብ ኣፍሪቃ ክትከውን ኣኽኢልዋ። እዚ ማለት ንኣሜሪካን ብሪጣንያን ተኸቲላ ማለት እዩ። ወተሃደራዊ ማዓስከር እውን ኣለዋ። ፈረንሳ ኣስታት 3000 ወተሃደራት ኣብ ምዕራብ ኣፍሪቃ ዋፊራ ምጽናሓ ዝፍለጥ እዩ። ካብዚኣቶም እቶም ፍርቆም ኣብ ሃገረ ኒጀር ዝጸንሑ እዮም። ዋና ናይ ህላውነቱ ምኽንያት ከኣ ግብረ ሽበራ ክቃለስ እዩ ዝብል እቲ ወተሃደራዊ ሓይሊ። እዘን ሃገራት ኣፍሪቃ ዝተበራበራ ክመስላ ኣብዚ ሕጂ እዋን ተቃውሞታት ከብዝሓ ይረኣያ ኣለዋ። እዚ ዓመፅ ዘስዓቦ ገለ ክንርኢ እንተፈቲና ክሳብ እዚ ሕጂ እዋን 14 ሃገራት ኣፍሪቃ ዝጥቀማሉ ዝጸንሓ ባጤራ CFA ፍራንክ ዝበሃል ናይ ፈረንሳ ባጤራ እዩ። እዚ ባጤራ ኣብ 1945 ዝጀመረ ኮይኑ ቅድሚ ናጽነት ኣፍሪቃ ማለት እዩ። ዝገርም ከኣ ሃገራት ምዕራብ ኣፍሪቃ ነዚ ገንዘብ እዚ ክጥቀማ 50% ካብ ሪዘርቭ ወይ ዕቑር ገንዘበን ኣብ ናይ ፈረንሳ ማዕከን ገንዘብ ትሬዠሪ ከቐምጣ ይግደዳ ምዃነን እዩ። ፈረንሳ ነዚ ኣሰራርሓ ንሃገራት ኣፍሪቃ ረብሓ ከም ዝኾነ እያ ከተቕርቦ ትረአ። እንተኾነ ነተን ሃገራት ሲ ነቲ ዝነበረ ናይ መግዛእቲ ቁስሊ ዘዘኻኽር ስምብራት እዩ። ስለ ዝኾነ ኸኣ CFA ፍራንክ ናይ ገንዘብ ጊላነት ተባሂሉ እውን ይጽዋዕ እዩ። ሓደ ካብቲ ብዙሕ ንመግዛእቲ ፈረንሳ ዘዘኻኽር ከኣ እዩ። ስለዚ ኸኣ እዩ ጽልኢ ዜጋታት ኒጀር ኣብ ልዕሊ ፈረንሳ ጎሊሑ ዝተረኣየ። ራስያ፣ ህልቂት፣ ዓመፅ፣ ምጉዳል ኣካላት ኣብ ህፃውንትን ደቂ ኣንስትዮን፣ ናይ ገንዘብ ጊላነት ካልእን ዘስዓቦ ጽልኢ። ዝበዝሓ ሃገራት በቲ ኣብ መግዛእቲ ዝገበሮ እየን ዝውቀሳ። ፈረንሳ ግን በቲ ኣብ እዋን መግዛእቲ ዝገበረቶ ጥራይ ዘይኮነስ ኮላይ በቲ ድሕሪ ምብቃዕ መግዛእቲ ዝገበረቶ ካልእ ዓይነት መግዛእቲ እያ ትውቀስ። ዋላ እኳ ነቲ ፈረንሳ ዝገበረቶ ዘወራርድ ኣይኹን፣ ስለምንታይ እዩ ክንድዚ ቁጥዐ ህዝብን ደገፍ እቲ ዕልዋ ዝገበረ ኣካልን ንዝብል ግን ዝምልስ እዩ። ፕሬዚደንት ማክሮን ከኣ ተደጋጋሚ ጽዋዕ ናይቲ ናይ ወጻኢ ፖሊሲ እታ ሃገር ዝሰቲ ዘሎ ይመስል። ዘመነ ስልጣን ማክሮን ከኣ ናይቲ ፍራንስ ኣፍሪክ ዝብል ዓማጺ ጥሙሕ መጨረሽታ ከይኮነ ኣይተርፍን። ምኽንያቱ ማሊን ቡርኪና ፋሶን ንጽልዋ ፈረንሳ ኣቐዲመን ዝጓሓፋ ሃገራት ኮይነን፣ ሃገረ ኒጀር ከኣ ከምዚ ንሪኣ ዘለና ትገላገል ዘላ ትመስል። ዝኸበርኩም ተኸታተልትና፣ ንሎሚ ዝበልናዮ መደብ ኣብዚ ወዲና ኣለና። ስለምክትታልኩም ነመስግን። ኣብ ቀጻሊ።